ሕጂ ክንሪኣ ዝደሊ ድማ ኣነ ኣብዚኣ ጠጠው ኢለ እንተ ደኣ ኣለኹ፣ ድሕሪ እዛ ጻዕዳ መኪና ግን ንየማን እንተ ደኣ ክጥወ ደልየ፣ ኣማዕድየ እንተ ደኣ ሪኤ ድማ እዚ ምልክታት እዚ ንየማን፣ እዚኣ ንጸጋም እያ ዝጠዊ እዛ ዘለኹዋ መስመር፣ ስለዚ የማን ክሰግር ኣለኒ። የማን ክሰግር እንተኾይነ ኩሉ ግዜ እዚ ሰባር ሕንጻጽ ክሳብ ዘሎ ጥራይ እየ ዝሰግር። እቲ ሰባር ሕንጻጽ እንተ ደኣ ተወዲኡ ኣነ ንየማን ክሰግር ኣይክእልን እየ። ስለዚ እንታይ ማለት እዩ? ኣብዛ ሰዓት እዚኣ ስቲል ሰባር ሕንጻጽ ስለ ዘሎ ንየማነይ ክሰግር እኽእል እየ። ካብዚኣ ንኔው ግን፣ ክሳብዚኣ ክሰግር እኽእል እየ ንየማን። ካብዚኣ ንኔው ግን ኣብዛ ጁባ እዚኣ ተኣትየ፣ እዚ ሕንጻጽ እዚ ሙሉእ ስለ ዝኾነ ንየማን ክሰግር ኣይክእልን እየ። ስለዚ ከይፈተኹ ንጸጋም ክጥወ እየ ማለት እዩ። ስለዚ ንየማን ክትሰግር ተደኣ ደሊኻ፣ ክትጥወ ተደኣ ደሊኻ፣ በዚ ምልክት እዚ ንየማን በዚኣ ክትከውን ስለ ዘለካ ወይ በዚ መሬት ዘሎ ክሳብዛ ጻዕዳ ከይኣተኻ ከለኻ ናብዚኣ ትሰግር ኣለካ። እንተ ደኣ ቀጺለ ካብዚኣ ኣብዚኣ ጻዕዳ ኣትየ ግን ምልእቲ እያ ደላ ንየማነይ፣ ንየማን ክጥወ ኣይክእልን እየ ማለት እዩ።